ጥዑምዝጊ ሰላል ኮይኑ ተረኺቡ እዚ ንብዙሓት ሰባት ከደንግጽ ዝኽእል ጉዳይ እዩ ግን ኣብ ናይ ሎማዓንቲ ቪድዮ ክንድህሶን ንኽእል ሓደ ጉዳይ እዩ ማለት እዩ ሓደ ሓውሲ በዓልቲ ቤተይ ኣብ ቃልሲ ነይረ ምስ መጻኹ ሽዑ ሰላም ኢልያ ኸይደ ደሕና ዲኺ ገሊልያ ረጓዱ ስለ ዝነበረት ኣለለ ኩላን ሽዑ ግን ጠኒሳ ጸኒሓትኒ ብጣዕሚ እየ ልበይ ተሰይረ ኢሉ ዝበኸዮ ብኽያት ኣብ ሓደ ሸው ቀሪቡ ማለት እዩ ንብዙሓት ሰባት እዩ ኣደንፂዎምን ብጣዕሚ ሕሪቕዎም ዘሎ ማለት እዩ ትንቢት ድዩስ ናይቲ ነቢይ ባህጊ እታ ምስ ኢትዮጵያ ኮይናን ኤርትራ ክትወረያ ተባሃለት ዓባይ ሃገር ከመን እያ ብዙሓት ሰባት ነዚ ጉዳይ እዚ ሕቶ ገይሮም ሒዞም ቀሪቦም ኣለዎ ናይ ኢሉ ወለ ጊዮርጊስ በዓላ ብዘምጻቶ ነገር ተኸሲሳላ ከሳስ ኸመን እዩ ንምንታይ ከተኸሲሳ ዝብል ጉዳይ ኣብቲ ናይ ሎማዓንቲ ቪድዮ ክትሪእዎ ኢኹም ሃይለ ደደቢት ከዓ ካብ ናይ ትግራይ ሴኩሪቲ እናተይ ሴኩሪቲ ኢንቴሊጀንስ ይሕይል ብጣዕሚ ኣነ ዝፈልጦ መን ይፈልጦ ምስጢር ከዓ ከካፍለኩም ኢሉኩም ኣሎ ኣብ ናይ ሎማዓንቲ ቪድዮ ነዞም ኩሎም ወግዕታት ማለት እዩ ደስስ ሳቢልናዮም ክንሓልፍ ኢና ክቡራት ወፍትዋት እሞ ንስኻትኩም ነዚ ቻናል እዚ ሓደሽቲ ዲኹም ሳብስክራይብ ምግባርኩም ኣይትረስዑ ነባራት እንድሕር ዳ ኮይንኩም ሃናፃይ ርእቶ ጻሕፉለይ ሰባት ክነግረኩም ናይዚ ተጓር ቆማልያ ትብል ከም ዘላታ ሃናፂት ርእቶ ይኮነትን ናይ ፍረታየ ኢዮብ ላይክ እያ ትብል ናይዚ ብጣዕሚ ኣደስ ትብል ማለት እዩ ናይዚ ለይ ሓሊፍ ሽሙ ላቲኒ ዝሉ ዋላ ሽሙን ላቲኒ ፍረታ ኢዮብ ግን ላይክ ጌራቶ ነት ቪድዮ ብጣዕሚ እየ ዝፈትዎ ተኽሉ ኣነ ብጣዕሚ ዝገርመኒ ካብ ፖለቲካ መራሕቲ ጀሚርካ ክሳብ ተራ ኣክቲቪስታት ዝዝርግሕዎ ሓሳባት ኣብ ውልቀ ሰባት ሙገሳን ነቐፌታን እየ ዝርኢ እዚ ድማ ገሊኦም ናይ ሓደ ፓርቲ ጽዕንቶ ፈጠርቲ ተኾይኖም ንምድሃልን ካብ ህዝብን ንምጻልን ሹም ንምጥፋእን ለይትን ቀትርን ክንሰርሓሉ ንሓድር ኣለና ካልእ ግን ብዛዕባ መጻእ ትግራይን ህዝባ መፍትሒ ዘቐምጥ ብዙሕ ኣይረአይን ስለዚ ነንባዕልና ከም እንቋር ኣፈላላይና ከም ኣፈላላይና ንመጻእ ንስራሕ እየ ዝብል ሽደን ድማ በርትዕ ዝብል ርእይቶ ኖሕ ዝበለ ጽቡቕ ሃናፃይ ርእይቶ ጽሒፉልየ ተኽላሓወይ ማለት እዩ ተስፋይ ሃይለ ሚካኤል ኣቶም ተጋሩ ቁሩምዶ ካብ ሕሉፍ ታሪኽኩም ኣይትመሃሩን ኢኹም ከም ሓደስ ተምሃሮ ታዕሊም ኣብ ጋእ እማእ ኮለል ትብሉ ሓደ ነገር ክትፈልጥዎ ዘለኩም ተሚልኩም ኮለል ኣይትበሉ ጽምዶ ካብ ማንም ላዕሊ ዘርብሖ ነገር እንተልዩ ንህዝብን መንእስያትን ትግራይ እዩ ኤርትራ ሰላም ስለትደሊ ዘላ እዩ እምበር ብልጽግና ስለ ዘስጋ ኣይኮነትን ጽምዶ ትብል ዘላ ኣይኮነን ድሕጂ ክልተ እግራ ረጊዛ ቀደም እኳ ዋላ ሓደ ዘራይ ዘየብላ ንመላእ ህዝቢ ኢትዮጵያን ኣኸደምቶም ምዕራባውያን ሒዝኩ መጺኹምናን እኳ ሰጊእናን ፈሪሕናን ኣይንፈልጥን ኣይኮነን ሕጂ ታባታትና ዘላ ተበታቲና ዘላ ዘፈረሰት ኢትዮጵያ ተስጋአና ይትኽእልን እያ መራሕቲ ኤርትራ ተጎንቢሕን ምዕራባውያን ርድኡና ይሓግዙና ኢሉ ኣይፈልጥን እዩ ኣብ ገዛ ርስታ ኣማምን ዝኸይድ መሪሕነት እዩ ከም ወያነ ተጎንቢሑ ኣይከይድን እዩ ተምሃሩ ኢልኒ ተስፌ ሃይለ ሚካኤል እዩ ነዚ ርእይቶ ከዓ ጽሒፍዎ ኤንዌይስ እቲ ርእይቶታት ብዙሕ እዩ ብጣዕሚ ብዙሓት ርእይቶታት ኢኹም ጽሕፉለየ ማለት እዩ ብጣዕሚ ከዓ ኣነ ዝመሃረሎም ወይ ከዓ ዝርእዮም ጽምዶ በኣንጻር ትግራይ ረብሓ የብሉን የግዳስ ንኤርትራ ስሚንቶ ቆርቆሮ በርበረ ወዘተ እናወሰደ መነባብሮ ትግራይ ኣብ ምግዳድ ይርከብ ዝበለኒ ኣረ 6341 እዩ ማለት እዩ ኣማረ ብርሃነ ሽደን ሕልፍ ክብል የርእየካ ኣብታ ዝረኣኽዋ ኩነታት ራሽናል ዝኾነ ኣጠማምታ ከም ዘለካ ተረድእ ኣለኹ ስለዚ ቀጽለሉ በርትዕ ኢልኒ ማለት እዩ ሕልፍ ክብል ርኢኒ ድሕረ ደጊም ኣባል እዩ ናበይ ምስዳድ የለን ክቡራት ወፍትዋት ብጣዕሚ ይቐኒለይ ማች ላቭ ኤንድ ማች ሪስፔክት ርእይቶታት ኩሎም እየ ዘኽብር ናብ ናይ ሎማዓንቲ ቪድዮ ክንከይድና ሃይሊ ሽዋይ ሸገይ ሰራዊት ትግራይን ኤርትራን ንምንታይ ዘይግበር ዝብል እዩ ህወሓት ማለት የንግድ መስመር ነው ካብ ትግራይ ኩሉ ትሪኦ ዘለካ ካብ ትግራይ ተጻሒሉ ይሰድ ብወገን ኤርትራ ጥርት ብል ነገር ትመጽእ ነገር የለን ሓንቲ ሓያል ሃገር ግን ምስ ኢትዮጵያ ኮይኖም ንኤርትራ ክትሃርማ እያ ክልላ መራኸይትና ኮንሕና ኤርትራ ቢዘን ተባሂልና ኮይና ንስጎም መንግስቲ ኢትዮጵያ በዚ ሕጂ ሕጊ ውፅይዎ ዘሎ ዝኾነ ኤርትራዊ ግብሪ ንመዓልትስ $10 ይኸፍል ምስ ህግዳፍ ጥዑም ዝጊ ርከብ ገይሩ ክትብልሲ ዋዕ ጉድረ ኺብና ንዝኾነ ነገር ስፌክ ከብል ወደል ጥዑም ዝጊ ንመንግስቲ ኣሜሪካ ተዋሂቡ ወረቐቱ ከይዙ ተኸስሲ ብዙሕ ክኾን ይኽእል ሓደ ህግዳፍ ክብል ንኽእል እዮም እዚ ዓዲ እዚኣሲ ብወተሃደራዊ እንድሕር ዘይመሪሓ ብናይ ከምዛ ናይ ኢብራሂም ትራውሮስ ኣነ ሰብኣይ ኣይኮንኩ ንሳክት እየ እሲያሲ እምበር ይጽናሕ ደንቦ ተቃውሞ ቁልቁል ኣፍካ ትደፋዕ 4 እዮም ነይሮም ክልተ ባለት ሜተናንየን ክልተ ወዳት ኣለዉ ብሂወት ኣለዎም እዞም ደቀይ ማለት እዩ እና ካብ ሕክምና ምስ ከራንሸይ ክልተ ከራንሸ ሒዘ ንገዛይ ከይደ ተፈላለና እዚ ፍሉይ ታሪክ እዩ ባይዞይ ኣነ ከምዚ ታሪክ እዚ ገይሩ ዝሕዘነኒ ታሪክ የለን ናይ ጥልመት ታሪክ እንትበሃል እንተሎ ሓደ ሰብ
ዝኾነ ብፖዚቲቭ ብድልየት ገይርዎስ እንተ ተጠሊሙ ብጣዕሚ ዘናድሕ ቀይዶ ተጠሊመ እዩ ዝብል እዚ ዝተጠለመ ሓውና ከዓ ብኸመይ እዩ ተቃላሳይ ኮይኑ ኣብ ቃልሲ እንተሎ እዩ ጂ ተጎዲኡ ከዓ ብክራንች ገይሮ ሕክምና ኸይዱ ስዒምዋ ንበዓልቲ ቤቱ ገለገለ ኩሉ ነገር ድሓና ዲኹም ከመይ ኢኹም ኢሉ ስድርኡ ተላልዩ ዘይኮነስ ድሕነቶም ሓቲቱ ንሶም እውን ጠይቆሞ ገለ ይኸይዱ ክነገረና ከሎ ማለት እዩ ነርና ብዙሕ ፀገማት ስለ ዘጋጠመኒ ብዝቐልሲ እዚ ብስቡ እውን ተታሒዙ ፀኒሐ ሰበይተይ ረጓት ስለ ዝኾነት ምንም ዝፈለጥክዎ ነገር ኣይነበረን ያው ተሳዒምና ደቀይ በኺና ኩላትና ፅባሒቱ መፅኣ በፂሓትኒ ገለ ኣብ ረቓይ ሓምሻይ ማለቲ ወሊዳ ካብ ካልእ ማለት እዩ በረኻን ሃልናኻስኻስ ምስ መፅኻ ተወቂዕኻስ ኣይ እንስቲ ነራ ማለት እዩ ብድሕረይ ካብ ካልእ ሰብኣይ ወሊዳ ጓል ወሊዳ በዓልቲ ቤተሲ ኣነ በረኻ ኩለኹ ሰብኣይ ሒዛ ፀኒሓ ማለት እዩ እሺ ያው ትኽፍያ ተማውን ኣብ ወሳሌ ዘለኹ እንዳመን ኸይድ በቤትኻ ድሕሪ ታትፈትዋ ደደቅኻስ ዳፈትኻ ከለኻ ድሕና ልዕሊኻ ወልዳ ስቃንዛኻ ብክራንች እንዳኸድካ ኣብ ወሳል ኮንካስ እጆም ከቢድ እንደ ብሰዓት ሞት ዝሞቱን ደስተኛ ነገር እንኳ ዓባይ ሞትካ ምክንያቱ ምፅናሕ ዝመስልዎ ነገር የለን ሓደ ግዜ ናይ 5 ደቂቕ ወይ ናይ 6 ደቂቕ ዘይመልእ ስሕተት እዩ ንህይወት ዘጥፋኣ ንባዕልኻ እውን ኣብ ህይወት ኣዕናዊ ዝበሃል ነገር ክትፍፅም ዝገብረካ ሶሓወይናተይ እንኳ ዓይሞትካ መን እዩ እንተበሉ ንኽረትዕ ሞጊተ ንሱ መን እዩ ሙሴ እዩ ክብሎም ሹምካ እንኳ ዓይሞተ ዝበሃል ግጥም ነይሩ ተረዲእኩም መን እዩ ክብሉኻ ወለድኻ ንስኻስ መን ኢኻ እንታይ ዓይነት ሓሳብ እዩ ዘለካ ክትፍለጥሲ እንኳ ዓይሞትካ እንኳ ዓርስኻ ዝኾነ ሕማቕ ስጉምታ ይወሰድካ ሰብ ህይወት መቕፃል ቀላል መሲላ ትረኣዮ ከምዚ ዓይነት ፈተንቲ ዝኾኑ ናይ ህይወት ብድሆታት የጋጥምዎ እዮም ብፍላይ ንቅድሚት ንድሕሪት ዘይተብለሉ በቃ ሓደ ገደል ዝኾነ ነጥቢ ኣብ ገደል ምንም ንቅድሚት ንድሕሪት ንየማን ንፀጋም ዘይተብለሉ ኣብ ከምዚ ዓይነት ህሞት ክትኮን ከለኻ ኣዝዩ ብጣዕሚ ሓደገኛ ጉዳይ እዩ ወል ብጣዕሚ ፅቡቕ ነገር ግን እንታይ እዩ እዚ ሰብ ብህይወት ቀፂሉ ከምዚ ዓይነት ምስክርነት ክህብ በቂዑ ተፃዋርነቱ ክሳብ ክንደይ ናይ ዝኣክል ሓያል ምዃኑ እዩ ተረዲእኒ ኣጆኻ ብርትዕ ኣገናዕ ዝብለካ ጥልመት ክሕደት ኦፍ ኮርስ ሓያል እዩ ሓራይ ኣብዚ እውን ተጠሊሙ እዩ ዓለም ሕቁ ሂባትንስ ሰባት ከዓ ሕቁኦም ሂቦምኒ ነዚ ዓይነ ስውር ገንዘብ ዝጠለምካ ሻውል ትበሃል ግን ናይ ብሓቂ ሰነፍ ሕልና ኣልቦ ኢኻ ዝብል ሓሳብ እዩ ሻውል መን እዩ ኣይፈለጥክዎን እንተኾነ ግን ነዚ ሓውና ትሪእዎ ኣለኹም ዓይነ ስውር እዩ መርኣይ ዝተሳእኖ ባይዘ ይበሃል ብቋንቋ ትግርኛ ክነገረኩም ኢለ እግረ መንገደይ ዓይነ ስውር እዩ ትክክለኛ በሃላ ዓይኑ ዝተሰውረ ማለት እዩ እምበር መርኣይ ዝተሳእኖ ኣይበሃል ናይ ልቢ ዓይነ ተጠቂሙ ዓይነ ልቢ ዝበሃል ኣሎ ዓይነ ልቡና ዝበሃልስ ተጠቂሙ ሲርኢ እዩ መርኣይ ዝተሳእኖ ማለት ምንም ዘይርኢ ማለት እዩ ሓራይ ዓይኑ ዝተሰወረ ማለት ግን እዚ ተሓብአ ወይ ከዓ ብትክክለኛ ነገር ሲ ዝተሸፈነ ወይ ንምርኣይ ዘይከኣለ ማለት እዩ እዚ ኢና ክንብል ንኽእል በቲ ፊዚካል ነገሩ ትርጉሙ እሞ ዓይነ ስውር እዩ እዚ ዓይነ ስውር ሓውና ከዓ ተጠሊሙ እዚ እውን ጥልመት እዩ ወሲልዎ ትቕርሹ ብጣዕሚ እዩ ግህዩ ብጣዕሚ እዩ ከዓ በኺዩ ኣብ ኪና ዛውተይ ሓወይ እዩ ኣሕሊፎ ክቦ ኣይክእልኒ ዘን ገንዘብ ግን ገንዘብ ህዝቢ ስለ ዝኾነ እየ ክሳደብ ክኢለ እምበር ካልእ ኣይኮንኩን ዘን ገንዘብካ ከምፅአኒ ማለት እዩ ትኽክል ከምፅአኒ ግን ደይወፅእ በሰላ እዩ ገዲፍለይና ዓይን ሙኻ ዓይነ የርኢ ገለ የርኢ ሓደ ግዜ ሓንቲ መዓልቲ ኮ ክሓዊ ኣይሓውን እቶም ኣሕዋት اسمعني روبن نبرها في النزار وينا روبن كل ولاد كعمو انا كوني اما في عبد بس نسوي يكون كان امر لك روبن انا غدوه اسمعني على حقوق عباد السواد كحقوق مكوني اتم ما تاسو او بتعمي زحزن تغباريو بتعمي انا حزينه كمزي عينته بفولي كحد غزي سي لبنا سنه لبنا زيبلهم سبات ይገጥሞ ኣለዉ ኣብዚ ግዜ እዚ ከዓ ብፍላይ ከምዚ ዓይነት ክስተታት ዝምሕዛን ዝበሃል ሶኢልካ እንዳተረስዐ ራትሬስ ዝበሃል ነገር ኣሎ ራትሬስ ማለት ቅድድም ኣናፁ ማለት እዩ ኣናፁ ጥንስቲ አንጭዋያ ይብሉን እዮም ዓብየን ጭዋያ ይብሉን እዮም ንእሽትለን ጭዋያ ይብሉን እዮም ሶኢልካ ናብ ዝብላዕ ዘሎ ወሲልካ ተሓደ ነቲ ሓደ ጥሒስዎ ናይ ምኻድ ከምኡ ዓይነት ድሌታት ተነንስታት ገለለው ኣፍተር ኦል ግን ቅድድም ኣናፁ እውን ፅቡቅ ኣይኮነን ተቐዲማ ዝኣተወት በሊዓና ምፃወዲ ቀዲማ ተኣቱ ማለት እዩ ሶ ንምንታይ ኢና ክንዲ ዓመታት እዩ ዘለና
ሰባት እንተነይሮም 70-80 እንተነይሮም 60-50 እንተወሲኾም 70-80 ንሰንውን ፃማን ሕማምን መከራን ተባሂሉ ዝተጻሕፈ እዩ እምነት ምጉዳል ከዓ ብጣዕሚ ኣዝዩ ሓደገኛ እዩ ዓርከ ይብለሎ ወዲ ዓደ ይብለሎ መቕርቡ እዩ ማለት እዩ ሶ ከምዚ ዓይነት መቕርብካ ዕርክነት ብቐሊሉ ነገር ኣይኮነን ክብተን ዘለዎ ከምቲ ዕዋፍ ተኣኪበን ናብ እምኒ ዝድርብይ ከምኡ እምነተን ዕዋፍ ዝብትነን ንዕርክነት ዝብትና ሰብ ከዓ ኣብ ልዕሊ ዓርኩ ሕማቕ ነገር ዝፍጽም ሰብ ይብል ሲራክ ዝበሃል ስነ ጥበበኛ ኣሎ ተረዲእኩም ከምዚ ዓይነት ዓርክኻ ትፈልጦ ሰብ ክተጉሂ ክተቐይም ብጣዕሚ ኣዝዩ ነውሪ ዝበሃል ነገር እዩ ኩሉ ሰብ ተኽኢልካ ከዓ ክትቐይም ነውሪ እዩ ከምዚ ነገር ተዘይንገብር ጽቡቕ እዩ ናብ ቤት ጽሕፈት ምምሕዳር ከተማ ዛላምበሳ እዩ ዋኒኑ ብዛዕባ ዘይፍትሓዊ መረዳእታ ማሕበራዊ ሚድያ ንዝተለቐቐ ግብረ መልሲ መሃቢ ይምልከት ዝብል ኣፈ ጉባኤ ከተማ ዛላምበሳ እዩ ጽሒፍዎ ቅዳሕን ክልል ትግራይ ቤት ምኽሪ እቲ ጠቕላላ ቤት ምኽሪ እዚ ደብዳቤ እዚ ጽሒፉ ማለት እዩ እንታይ ዝብል ከዓ ኣብ ርእሲ ከም ዝተጠቐሰ ካብ ዕለት 7/5/2010 ክሳብ 8/05/2018 ዓመተ ምህረት 2018 ይኽልቲዩ ብሽም ናይ ወልደ ጊዮርጊስ ዝብል ኣብ ማሕበራዊ ሚድያ ተዘርጊሑ ዝርከብ ብዛዕባ ኤርትራን ዛላምበሳን ትግራይ ወሰን ወይ ዶብ ካብዚ ንሰሜን ገጽ ኤርትራ ካብዚ ንደቡብ ገጽ ትግራይ ወይ ዛላምበሳ ኢልካ ካብ ሓቂ ዝረሓቐ ካብ ሓደ ናይ ሚድያ ወይ ጋዜጠኛ በዓል ሞያ ዘይጽበ ኣብ ማሕበራዊ ሚድያ ምልቃቕ ትክክል ኣይኮነን ብዛዕባ ዶብ ክልቲኡ መንግስታት ወይ እውን ማሕበራዊ ህዝብታት ዝምልከት እዩ ካብዚ ሓሊፉ ዝስራሕ ግን ንኽልተ ኣሕዋት ህዝቢ ናብ ጎንፂ ዝእቱ ምልዓል እውን እዩ ስለዚ ብዛዕባ ካብዚ ኤርትራ ወይ እውን ንትግራይ እዩ ምባል ከተማ ዛላምበሳ ሓደ ጣብያ ምብራቕ ፀሓይ ዝበሃል ንኤርትራ ከም ዝተዋሃበት ጌርካ ንህዝቢ ረዓዲ ምእታው ትክክል ኣይኮነን ካብ ፍሉጦ ምምሕዳር ከተማ ዛላምበሳ ወፃእን ዘይንፈልጦን በዓልኻ ውሳነ ምምሕላፍ ሓደ ዓብይ ገበንን ገበን እዩ ስለዚ እዛ ሰብ እዚ ኣብ በዓላ ኣብቲ ዝለቐቐቶ ቦታ መፅያ ንህዝቢ ዛላምበሳ ይቕረታ ክትሓትት ዝለቐቐቶ ወሰን ከተማ ዛላምበሳ ጌጋ ምዃኑ ኣብ ማሕበራዊ ሚድያ ከምታ ዝለቐቐታ ጌጋ ኣስተኻኺላ ንኽትለቅቕ እንተዘይኮይኑ ብሕጊ ተሓቲታ ንኽትከውንን ቤት ምኽሪ ከተማ ዛላምበሳ ሓባር ኮሚቴ ብምሉእ ድምፂ ወሲኑ ኣሎ ስለዚ ዝምልከተኩም ኣካላት ወረዳ ዞባን ክልል ትግራይን ብትኹረት ርኢና በብሓለፍትና ወሲድና ንኽነስተኻኽል ክንገብር ከም ዘለና በዚ ደብዳቤ እዚ ክንሕብር ንፈቱ ምስ ሰላምታ ደስታ ወልደ ኺዳን ዝብል ማሕተም ኣለዎ ማለት እዩ ሰቁፅር ኣለዎ ደብዳቤ እዩ እንታይ ዝብል ብሓፂሩ ወይ ይቅርታ ሓተቲ እንተዘይኮይኑ ግን እቲ ዝበልክየ ነገር ብሕጊ ክሕትት ዝኽእል ጉዳይ ስለ ዝኾነ ዝተዋህበ ጣብያ የለን ይብል ብፍላይ ከዓ እታ ጣብያ ምብራቕ ተዋሂባ እያ ትብል ሲ ዳባ መባእ እንዳባ ገሪማ ዝበልዕስ በዓል ይላፋለፍ ኮይኑ እምበር ንሳ ሕጂ እዛ ጣብያ እዚኣ ተዋሂባ እያ ክትብል ኣነ ኣይሰማዕኹን ግን በዓል እውን ሓዊስዎ ኣለዎ ከምዚ ዝበሃል ዘረባ እውን ኣሎ ኢሉ እታ መባእ ኣይበልዓኹን ክብል ወሲኾ ኣሎ ማለት እዩ እንታይ ደኣ ንዓይ ዘየላፋልፈኒ ኢሎም ቶም ቀሺ ሓሲብኩሞ መባእ እንዳባ ገሪማ እያ ዝበልዕስ በዓል ይላፋለፍ ኢሉ ሓደ ተዛሪቡስ እንታይ ደኣ ንዓይ ዘየላፋልፈኒ ኢሎም ቶም ቀሺ ይበሃል ሕጂ ኣብዚ ጉዳይ እዚ ናይ ባዕልኻትኩም ፍርድ ኣለኩም ቀፀልና ወይ ለከይ ክንቀፀል ኢና መስሓቂ ግን ትኹነታት ማለት እሺ ሃይልሽ ከዓ እንታይ ይብለና ኣሎ መሲልኩም ኣነስ ንዓይስ ኣነስ ኣነ እኮ ኩሉ ኔትወርክ እየ እኮ ኣነ እኮ ብሕጓን ብውሽጥን ዘሎ እየ ኣነ እኮ ዓይን ዓራት እየ ዓይን ዓራት ማለት ዝጠፍእ ነገር ዝበሃል ነገር የለን ዓይን ህዝቢ ዓይን ዓራት ሓቂሽ ዝበሃል በቃ ኣነስ ዓይን ህዝቢ እየ ካባይን ላዕለስ ክትስውሩ ኣይትኽእሉን ኢኹም ይብል ኣሎ እንታይ ሒዙ ኢኹም ኢሉ ኣይተረድአንን እስከ ንስማዕ ብዙሕ ኢንፎርሜሽን ንምርካብ ኣይኸብደንን ካብ ፖሊስ ዘይተናኣሰ ተኸታቲለ መረዳእታ ክረክብ ክእል እየ ጃህር ኣይኮነን ብተግባር ተግባር ከዓ እንትግብሮ ኣለና ኢና ናተይ መሓውር ይበልፅ ካብ ናይ መንግስቲ ትግራይ ናይ ኢንተለጀንስ መሓውር ናተይ መሓውር ይበልፅ ጃህር ኣይኮነን ብተግባር እየ ዝብለኩም ኣለኹ ጥምረት ሰራዊት ትግራይን ኤርትራን ዝብል ትማሊ ሓደ ሓሳብ ተላዒሉ ልዕሊ 300 ሰብ ተሳተፈሉ ናይ ውሽጢ ኣኼባ ነይርና ኣነ እውን ባዕለይ ተሳተፍኩሉ እዩ እዛ ኣኼባ ልዕሊ 6 ሰዓት ዝፀንሐ ኣኼባ እዩ ኣይደቀስናን ኣብዚ መድረክ እዚዩ ካብ ዝተለዓሉ ዓበይቲ ሓሳባት ጥምረት ሰራዊት ትግራይን ኤርትራን ንምንታይ ዘይግበር ዝብል እዩ ተጋሩን ኤርትራውያንን ከምኡ ኢሎም ክሓስቡ እንድሕር ጀሚሮም ሓደ ዓብይ ተስፋ ንዓይ ዘስነቐኒ ኣብ መንጎ ዝኽልተ ህዝቢ እዚዩ ዝነበረ ዓብዒቡ ዝነበረ ተሓሳስባ ቦቲን ኣፈላላይ ንክፍጠር
ድጋፍ ዝህብ ዝነበረ ፖለቲካዊ ከይዲ ተሰይሩ ናብ ሓድነት ንመፅእ ኣለና ዝብል ዘርእየኒ ኣበይ እዚ ሓራይ ናብ ሓድነት ክንመፅእ ሓድነት ዝበሃል ሓሳብ ሲ ሓደ ህዝብታት ንክንከውን ብሓደ መንግስቲ ንክንመራሕ ወይ ከዓ ሓደ ዓይነት ስነ ልቡና ስኳ ኣለና ከም ህዝብታት ግን በቃ ድሓን ሓደ ንክንከውን ወይ ሓንቲ ዓዲ ወይ ሓንቲ ሃገር ወይ ሓንቲ ዝኾነ ንክንከውን ሲ ክስራሕ ክኽእል ኣለዎ ቶም ሰራዊታት ከዓ ጥምረት ክምስርቱ ኣለዎም ዝብል እዩ ኮምፓቲብል እንድሕር ዳኣ ኮይኑ ክምስረት ይኽእል እዩ ግን ኣነ ዝብል ታዮም ክመሃሩ ንሕልሎም ሕጂ ንኣብነት ብዲሲፕሊን ዝተሃነፀ ኣግባብ ዘለዎ ውሕሉል ዝኾነ ተሓዛዝ ዘለዎም ሓይልታት እንድሕር ዳኣ ኮይኖም ከፍርይዎ ዝኽእሉ ነገር ኣዝዩ ብጣዕሚ ብዙሕ ሰብ ተፅቢት ዝገብረሉ ፖዘቲቭ ዝኾነ ፍርያት ወይ ከዓ ኣወንታዊ ውፅኢት እዩ እንድሕር ዳኣ ብነጋቲቭ ተሓደ እየ ዝብለኩም ተሓደ ገፅ ነጋቲቭ ዝኾነ ተሓሳስባ ዘለዎ ዓቕሚ ዘይብሉ ውህሉል ተመክሮ ዘይብሉ እንድሕር ኮይኑ ግን ነቲ ሓደ ዘይኮነ ነገር ይኸምሮ ዝኽእል ንኣብነት ጭውያ ዝኾነ ሰብ እንድሕር ዳኣ ሓሳብ ገሊፁ ጨዊኻ ናብ ዒራዒሮ ምእታው ዝለመደ ሰራዊት እሲ ምስቲ ሕጂ ኣብ ዓድና ዘሎ ዝኾነ ሰብ እንተተዛሪቡ ክሳብ መላጥካ ዘይተንከፎ መላጥ ርእስኻ ዘይነኽእካ ማለት እዩ መላጥ ኢኻ እንዳበለካ ስኢልካ ተሓልፎ ኢኻ ዝብል ኣብ ባህላ ዝተማህረ እዚኦም ክልቲኦም ጫፍን ጫፋትን እዮም ባይዘወይ ቀሊል እዩ ዝመስል ግን ክልቲኦም ሰባት ኮፍ ክተብሎም ከለኻሲ ሲግናል ሲ ንመኒኦም እዩ ንክልቲኦም ብሓንሳብ ትሪገር ዝገብሮም ተቆጥዖም ዝብል ኢኹም ክትርድኡ ዘለኩም ዝብል ግምት ኣለኒ ወል እንድሕር ዳኣ ተኻኢሉ ከምዚ ዓይነት ፖዘቲቭ ውፅኢት ዘምፅእ እንተኮይኑ ግን ወላ ሓንቲ ፀገም የብሉን ክኸውን ይኽእል እዩ ማለት እዩ እዚ ሕጂ እንታይ ይብል ኣብ ትግራይ ዘሎ ናህሪ ዋጋን ዕዳጋን ኣምፂኦሞ ዘለዉ እዩ ዝብል ከባቢ ራማ እንታይ ሕዚ እዚ ኩሉ እንታይ ዝሽየጥ እኒአ ዝሕርጭ እዩ ኢሉ ፅሒፉልና መሲልካ ዝሓውና ንግዲ ዝበልዋ እዚኣ እያ ማለት ንግዲ ትኮይና ማለት ካብ ትግራይ ኩሉ ትሪኦ ዘለካ ካብ ትግራይ ተፃዒኑ ይውሰድ ብወገን ኤርትራ ጥር ትብል ነገር ትመፅእ ነገር የለን ካብ ትግራይ እዩ ዝኩሉ በቃ እንዳተፃዓነ ዝበል እንታይ ኢሉ እዩ ፅሒፉለይ ኣጋጣሚ ይከታተል ነይረ ኢሉ ኣብ ትግራይ ካብ ደጊም ዕፅዋን ክባን የለን ወደብ ከም ድላይኩም ተጠቐሙሉ ትብል ናይ ሻዕብያ ጃህራ ብጣዕሚ ካብ ዝደንገፅ ኩሉ ሎሚ መረብ ውዒለ ካብ ዝተዓዘብክዎ ብቪድዮ ሰደልካ ኣለኹ ኢልኒ እዩ ለይትን ቀትርን ጣፍ መዳበርያ ድኩዒ ፍርናሽ ስሚንቶ ተንዲኖ ይኹን ናይ ህንፃ መሳርሒ ብሙሉእ ብዘይምቁራፅ ይሰግር ኣሎ ይብል ካብ ራማ ጀሚርካ ጠያቂ የብልካን ከም ዓቕምኻ ተሳግር ናብ ሻዕብያ ተሳግሮ ማለት እዩ ህወሓት ማለት የንግድ መስሓራይ ሕጂ እዚኣ ሕስድና እያ ወሕስድና ማለት እንታይ ማለት መሲልኩም ንሕና እንድሕር ኣለና ኮይኑ ዕዳጋ ማለት ሳፕላይ ዲማንድ ዘለዎ እዩ ኣምፅ ክበካ ባርጌን ጉን ኣለዎ ማለት እዩ ዋጋ ክንደይ ተቐነሰለይ ዲኻ ትውስኽ ዲኻ ገለ ዝበሃል ነገር እዩ ሶ ነቶም ኣብኡ ዝናገዱ ዘለዉ ሰባት ነቶም ኣብቲ ንግዲ መስመር ዘለዉ ሰባት እዩ ወል ዘይተዓደልና ኮይና እምበር ንሕና ዕዳጋ ክንገብር ዘለና ሲ ሎሚ ኣይኮነን ቅድሚ ሕጂ እውን ኣፀቢቕና ዕዳጋ ክንገብር ኣለና ባውሩኻ ተው ዘሎ ህዝብና ህዝበይ ስለ ዝኾነ ሓው ህዝበይ እንድዩ ከምቲ ኣነ ብግዜ ጥሜት እንተለኹ በዚ ዘለዉ ኣብ ደገ ዘለዉ ማለት እዩ ኤርትራውያን ከይጠምዮ ከይፀምኦ ኢሎም ሓወይ ከይጠፍእ ኢሎም ዝተማጎቱ ተው ዘሎ ህዝብኻ ህዝብና እዩ ባይኤኒሚንስ እንድሕር ዳኣ ከምዚ ዝኣተወ ኮይኑ ነተን ኣናእሽተለይ ዝኣተዋን ዝሓልፋን እኽልታት እንዳኸድካ ደድሕሪአን ማለት እዩ ንክዕፀዋ ምግባር ሕጂ እንታይ ዓይነት ምዃኑ ሕስድና ይርዳእንን ዕዳጋ ድንገብር ኢልና ንሕና ኮንሉ ዘለና ዕዳጋ ሲስፋሕ ይወሰኮ ሰፊሕ ዕዳጋ ይሃሉ ዓይነት ፅበብ ግደፉ እንታይ ፀበብና ሲ ሰፊሕ ዕዳጋ ነዊሕ ዕዳጋ ጌርና ብሰላማዊ መንገዲ ክበሃል ከሎ ብሃባንንካን ዝተመሰረተ ማለት ሂብካ ትቕበል ጊቭ ኤንድ ቴክ ብዝበሃል ነገር ዝተሃነፀ እሞ ናይ ሓባር ዝኾነ ብዙሓት መንእሰያት ሕጂ እዚ ጉዳይ እዚ እንዳሓር ክምለሱሉ ኣይደልን እዮም ብፍላይ ከዓ ኤርትራውያን ይኹን ተጋሩ ቶም ኣውሮፓ ገለ ከባብታት ትነብሩ ዘለኹም ሪኢኹም ኢኹም እቲ ኢኮኖሚክ ኢንቴግሬሽን እንታይ ዓይነት ነገራት ከም ዝፈጠረ ዓድታት ወርደር ለስዳርጋ ክሳብ ዝመሲሉ ዝስምዕን ዶብ ማለት ሓሳብ ምዃኑ ደብ ማለት ተሓሳስባና ምዃኑ ክሳብ ዝርድኦም እምበር በቃ ይተዓዳደጉ ኣለዉ ተሓልፍ ምሸት ኣብቲ ሰባት ተይተተኻወስካ ማለት እዩ ኣብዚ ኣለኹ ትሪእና ኣለኹም ኣብዚ ኣለኹም እንዳበሉ የርእና ኣለዉ ሶ ንሕና እንታይ ፍሉያት ዲና ፍሉይ እኮ ንሕና ምስ ህዝቢ ዋላ ሓንቲ ነገር ፀገም የብልናን ሶ ዝብላዕ ገለ ከምዚታት ክመፅእ ከሎ በዓል ኣሉላ ገለ ሕጂ ትገብርዎ ኣሉላ ሕጂ ብጣዕሚ ኤክስትሪሚስት እዩ ጫፍ ዝኾነ ዝኸደለ ሰብ እዩ ብጣዕሚ ዘፅላእኒ ማለት እዩ ኣነ ብውልቀይ ኣላ ሰሎሞን ዝበሃል ሰብ ሓደ ግዜ
أمنجو تجراين أمنجو إثيوبيا نابزنا برا خونات وانسي تجراويت انتخوين كسي مسبعي كتفاتحي دحر زخونا نجر زي بالكوينو بسرو كيتوية وعراتون حبيرك خيت دكسي قال زبل زروانيرو كم زي قليل دي سباتكو على عدتات كفت أراخلوها يبقاسيو كفت أراخلوها جن تاع عدتات ستيت فورميشن زبال كيدي في الترمش كبقى سخلو تا إزجبر قد يتخوينك أخات جناتل بركن دي سب حدار وليدك مزولد كالو سب كالي لمن قربك أي خافتم زولد كام ولدت حق إنه نزارب من تاينا حق إنه تزارب كاكو حق خو سرح تغلمبر زي مثل نجار حاجة أنا تزاربه بعلي فلت ما نمسك كسقع كاي بقولون أبتقط قراية تزيب كل وزت خبلي كلني أنا وليد كاتخوين كاتم زولد كام ولدت أي تدرب يوم أكلات كام محساب كدل يوم مالتي ليتن كثرن كندي كم دي عينت حساب زلوا محواتني رميم 9 عامة برتسي كندي جزء تسحيتي بإثيوبيا مس إيرترا بزنبر مفل الله مالتي حجون كم عين التاريخات إن هذا جم خيد كاب زارو سباتيو زين أغلى أنا حليفنس تاين الله خينا أنا كنت تاي مسيلن بق أبو زحق لزغل تري أزل خاز غير أم بزي بقول له ما تجو أم كونه تبايلو هذين تاي خلي له أبو زحق يحلف يبلع ولا حنتي عداك خلو نوري ونحنا نفوتوينا مرنو هو هاد مالتي استدادر ويم دمو يفتي ديمقراسي አይደለም ስሜ ፓርት ነው ይላል ፓርት ሀፍታለው እንዴ ፓርት የራሱ የሆነ ትልቅ ያን ያህል ድርጅት ያን ያህል ካምፓኒ አለው ፓርት ሚዲያ አለው በገ መንግስትም የለው እኛ ገጠመኔ ነው እነዚህ ሰዎች ገጠመኔ ነው ትግራውያን መስለው ትግራውያን ያልሆኑ ተደራጅተው ከዚህ እስከ አሜሪካ ከዚህ እስከ አውሮፓ ከዚህ እስከ ኤሲያ ተደራጅተው ለትግራይ ህዝብ ይመጠምጡ ልጆቻቸው ዛሉ የደሃ ልጆች ወደ ጦርነት የሚከቱ አይስ ዓለም እንዲ جي ازي حسابيو هو ندحر انا حدا مس حدا بارت تصالات خوينكا تخكليو دليتكا خاتزارب تقليخا بفلاي كاس تصالات خايو سب تخوينو مور كافتي تنكر نغراتو وي كاس تصالات خايو بارتون تخوين تصالات خايو تخوينو ت نيجاتيف قاتلش جنا عندنا خمو لومود አይኮነን تحما وطرح حسكا بوزيتيف زبال ነገር ከም ዘይብሉ ጥራሕ መግዳፉን ስሕተታትዩ ዞም ሰባት ኣብ ዕድመ ንእስነቶም ተቃሊሶም ንዓዶም ዝኾነት ሕማቅ ትኹን ጽብቕቲ ኮንትሪቢዩት ገይሮም ኣለዉ ኣነ ሕጂ ኮንትሪቢዩሽን ቀሊል ኣይርኤኒ ንምንታይ ንሕርዳ ኢልኩም ንኣብነት ንበል ኣነ ሕጂ ብዚ ዕድመይ ተቃሊሰ ለውጢ ከምፅየለ ሰሪሕ ኦፍ ኮርስ ኣነ 6 ዓመተይ እንተለኹ تنا حجي حزي زلخو بقى تخكلني يا اخي يدي لزحاسكو حساب ساعتين مسو صحو كالي سن لبنان اتحساسبان كالي تكنولوجي يخلو شو زلو قلعو قدم زغوركم مكو صحتتي يرخبلني مو معراري وندو نسخاتكم ندي تحشلن حجي دا غويو نحنا غوينا اينا الى مركبن تادلا بوزيشن مهابن نايب علي حلافنتيا مغنياتو تا حلافنتهم كواصو مغبار مالتي زي اي انا صدا زلخو غداي تخالي زلو اكستريم زخده مكيرات كم زلو خوينو افت بارت وين دما بتعم ازيهم بعلقات سبات حساب 189 كنتال ورقي شيطنا اينا لهم حزبي كورونشو اندابل عنا حدره كورونشون بقى زعسو انجرا زنقز سرناي نخمصص ورق شيط زنقز سرناي زقبل حزبي ناتنا حزبي كابزي انا فولي نجر ايصبني تتحساسباون زبالاشو بزحت سبات الله يوم كلهم زي كوني خديم صب خمسة عينة درجة نحر دارينايو تم كم زي أزجور حد شاف زرقوس ونتهز وجود وسبات كا ويل تتحيزوا محق زوعلو روحوا أي قوونني كم ناتي قمتي مالتي اسكي نسيكريتي زبالة تحساسبات عالم متيلس كنسمعهم يونش نو أمريكا غرينلاند ليوس سيكوريتي راشيا يوكرين لراشيان سيكوريتي نديم تشاينا تايوان لتشاينا سيكوريتي انفلغاچوالن እያሉ ይገኛሉ ኢትዮጵያ ስታዲያ ቀይ ባህርን ለኢትዮጵያ ሴኩሪቲ እንፈልጋለን ብትልም ምንድነው ጥፋቱ እዚህ ላይ እስቲ ሁላችሁ ማሳባችሁን ስጡበት حراي اتطفات كبرن فتون حاو انتاي طفاتو ማለት تشاينا ن تايوان تدليا روسيا نيوكرين تدلي امريكا خان غرينلاند تدلي انت خويناسي قيع بحرس انا خلولي انت لا ايثيوبيا ستاي تسحتتي زبل ويل حجي عالم كما تقبر زلا كما اوبريت تقبر زلا ندحردا تزارارنا تردادينا كافتحو وصايو زحيلت بحيلا خيدايا فتحي غلغل زبايلنا خنا وقعي نخلن كافتحو وصا اوبريت نتقبرشي تخوينا احنا وزين فقديو كومنا بلا تنعدتات كسابتي راعي كوينات عالم زجمر قصدا خلاين
شعت تحيزنا نخنطفئ نمنتاي فرتايل جراوند እንዳሃነጽና ዘይ ንጽንዕ ዝብል ሕቶ ይቅሪቡልና ተሓውና ይጀመር ንበይነ ደኹም ውት እዩ በእንትና ደኹም ጠፍኢና ሕውሱስ ትበል እምበሪ ዘይ ንዕኦም እንደመችዎም ወሎ ንሕና እኮ ዕሪ ኣመና ይመችውና እግዚአብሔር ይመስገን እምበር ክብርን ፍትውን ሓው እዚ ሲ ንምንታይስ ምስምስኒ ዓለም ዘይ ንጀምር ጽቡቕ እዩ እዚ ትንቢትስ ብሓቂ ካብ ኣምላኽ ድዩስ ወይስ ባህግልብ ዝነቢ እዩ ብሂጉ ድዩስ ወይስ ኣምላኽ እዩ ከምዚ ዓይነት ትምኒት ዘለዎ እስኪ ንስኻትኩም ኢኹም ትፈርዱ እስኪ ሓንቲ ሓያል ሃገር ሽማይ ጠቐስኩ ሽዑ ሕጂ ናይ ጠቕሰልኩም ሓንቲ ሓያል ሃገር ግን ምስ ኢትዮጵያ ኮይና ንኤርትራ ክትሃርማ እያ ንኤርትራ ኣብ ኤርትራ ዘሎ ስርዓት ዘህርሞ ነገር ክደልዮም ነቲ ስርዓት ዝንኽኣል ድማ ክንደይ ዕንወት ክፍፀም ንፀልግን ኢለኩም ኣሎ ቅድሚ 5 ዓመት ነጊረኩም ዝነገርስ እጅ እንዲ እፍ ድማ ልክዕ ከምኡ ዝፍፀም ዘሎ ረእይዎ ሕጂ ስለዚ እቲ ኣብ ኤርትራ ዘሎ ግን ኣምላኽ ሕጂ ተቆጢዕዎ ንምንታይ እንተልኩምኒ ብምንፅርፃር ፔዳጎጂ ተኸማ ተዛሪቡ ብሕርቃን ብቆጣዒ ተዛሪቡ ዘሎ ኣምላኽ እንታይ ተቆጢዕካ ድማ ቆልዓ ተስኡ ከውደቕካ ዝኽእል ንሽጢ ቆልዓ ተስኡ ከውደቕካ ይኽእል ስለዚ ነዚ ሕጂ ኣብ ኢትዮጵያ ትሪእዎ ዘለኹም ሕሹኽሹኽ ዝነበረ ሞ ጋህዲ ኮይኑ ዘሎ ሕጂ ናይ ባሕሪ ሕቶ ናይ ባሕሪ ሕቶ ይኮን ነቲ እግዚኣብሔር ነቲ ኣብ ምድርና ዘሎ ስርዓት ንምቕያር ዘውፅኦ ኣጀንዳ እዩ መንግስቲ ኢትዮጵያ በዚ ሕጂ ሕጊ ውፅኢዎ ዘሎ ዝኾነ ኤርትራዊ ግብሪ ንመዓልትስ $10 ይኸፍል እንዳሕራው ነብራሎ ብፓስፖርት ዳዕተወ እዛ ሰበይቲ እዚአን 2 ዓመትን ገለን ተቐሚጠን ናብ $12,000 ገለ መለን ዶላር مسقالن متيون تأكيبو خبيام تين خافلو كحكما خيدنسي جنزب كفيلن تعنا يرخبان أجرين أنت قريتان أنا حجي زلام بس أخيدي بس حمتي زلام بس عد قرات كم دلاي بس حمتي حج غرابة جزء دعبيت النسبيت بسمرة والجزاوتين حميما ناب أديس أبا متين يرن أدين ماذا حنتي ده أبغى أدي كمان دعبي يعني مثلا قربيتين ترى ديجي أجرين أنت قريتان نسبيت زين أجرين تقريتان 3 عامات كبابي أديس أبا نيرن كلا أجرين غانغرين جيرو قصيلن في إرتاويتين لك جن أبزيا ولا دك أنا بقرب كبابي أنا يهلو أنا قدام هاي تتصوع وقدام خم هاتن وقتي مرة هيكون كون أدي مرة هذا سويت زيا منوكسي أبكتمات زي حجي بزحات يوم كم زي تعيز بحال زلو مالتيو قد أزوج حمزلو جنزب كفل جلز بحال المهنيات أنا تقدر زي شكنا افتحوكم كفولو يتبهال نخم نحرد أنا ما أخل عدين دليت نحكمنا أنا خالقات حجزات تموت أخوينكم كورس بتقرأي تزول عزول ولعهم كتنبرو تخولي يخم زبل ملغت لنا إرتراوي يعني نخلهم من مزحات مالتيو حليفة خيدي العلي عقما لنزول تليون كحلي في غليو كم حدا سب كويني أو خنبرن تدليسي نعخذ مثل زبل كاتبل كاوي تبدل كابزح أي كبدل كان يزبل قمة رديتني زلني بخمون سلازنا برا مالتي يا أمنوا لسلازهم كبت هزبك أمناي تأمامني أبكن دبص حولاد كايتم حاليو دحان فتصوم أبونا كما خوم كنركب عين خلنا يقربوا لنا أبونا يبلا لهم زوم أبو أنت أيقت يمون نزول زلوا زي أمون تماساسالي بتعام عبيي بدع قفعيو زقت منا إحنا بكتمان نبرا لنا بتعام عبيي شجريو زلنا بك إحنا كم فلاسي بفلايكا دبر بيزن تتوهلكي أنا صرف ناي بيزن كله إنا نبهاري بلولو اسكي نسمع يتناتهم قميته أما من إسه اسكي كما يدلو ولا دسكابي نبرا لسكر أيو اسكي كما يولد دسكر أيو اسكي تحن كما يمون إشتين أنا ودي 10 عام ودي 10 جعتن عمت ندي أبزق زي اسكي ودي 10 جعتن برسونال سكر أيو اسكي تحن سكر أيو ودي 10 جعتن عمت هابين لو على حدرجن أو كتما أنا خوينا ماما نخسي خوينا أما بزي عدي أما بزي فلطو أما بإرتراونا تبايله شو عتجي شدش تجي تسديده نعرف له نتصقع له جزاسي إنه نعرف له بوتاسي إنه ترديكم أبز خدنا جزات صرفي وردت نرخب القدامات كلنا مرة خدنا كون إحنا إرتراون بيزن تبايلنا كون نسقو نعرف له أب كتما قطرينا خلهم جن خردنا قبلكم الله نزوي أبونا نعهم زي إذا نجرزي نجزيو أب سجا من البت سجا تعامني لا يجمع تنصون فلاسيهم أبونا هو فلاسون يكون جن أب زمرت تخنا بركله حما كبوطحو أنا ولا زخون يكون دليتي بلين حزينهم ني أمزم أبو بتعمي وهم خانم يفلت ولا زرار بو مسكين بتعمي حزينة تزحزن النجر يهم لهم تخونا جن
فلاسي مخانكم بتحد وجن كأنا زعلم زي فوقلكم زمنكم مخانكم بتأن الصومس قد نعهم تدرب صدقيو كم حقي زارب زلهم مالتي مهنياتو علم نعيس ألياتني عشان بعد نعهم يتزروا يلو جويتا كوميلي تزارب صون نعهمون بزح تقبلنت كله إله تسفا يقبرن بتعمي مزحزون خازم سواي بتعمي أنا مالت فيل جيرلو تردي أمي حدا سب اقروم كساب سأنا زي ولهم زبلا بترقيتو له مالتي بتعمي أم تتأجيمهم كم زلو يترديني ويل تزرخهم دسي بلن مالتي بولكي ولا رزي مالتي عدو حزية تزيعاتي سي مالحاسي تقورز أنا نقاصي متكلاوي شاف ندري على اللي تفلت على اللي مالتي فما أزقبر طعمه نعايز يفلت بعد دي فلت فلت يخون كاتسو بجير بدأت زي أخوف بلقات أرفن الله زياس حزوا يا يا فلت يخا صباح عاوت مسمصه مسخانيا نيرنا اذا عاد زياسي بوتهدراو اند حزي مريحه بناي كمزنا ابراهيم تراورس اد سوايكم كل ساكتي فقرا قال يكون قومي زبلك عليكم العقم يا تبلع تساتي عدغه تمعبل تهنص سلطان والسلطان قال خيتحسبوا سلطه جوك بلك الله سلطان زمص بسر خيدمص بسمنا يدمص اسياسي الشبل الشي مبركوا زي مالت قديمك امنا بطعم فكركا دحان دحر فكركا انت خبلك خوين انا سب ايبلني زمل حسيس لكا مو انا دول علم الحسكا قريبك انت توباك تخوينك ايو اشي بريصنا دم بتقاوم قلقل افكا تدفع وداي تخلي وي اي تعوتني مقع ماما قعيت بني رابوني انطف بلي زيت عوتو قال كتب نقطة نبريكم كل تشان 20 شدشان كتودع تصنيحنا 20 شوعتن كتودع أم بكتمطو نجار يبلكم كلكم مش قاطعت حاسوتي مدة نجار تسلزقونكم وين أي تعوتنيكم أي تعوتنيكم أي تخونني يا عراي تخونني أيلن ين زازيمون أزلوا مالتي ماما قعي كأبوا نحدري قد النزخونة أنا اسمع ما قعي بزخونة ساعات رجلا تريات النيرة حج خامالتي صبوا والله دحاني الله دحان الله نقعد هنا الله ماما قعي أنا شلين يدبال تفلت إنه أبشلين رياكتس يزرك صبوا قدامي جميرة بعل جون بلاك واكا channel نهار لهم مالتي فلت إني بصرو زي شلين يزبال ماني خات ورطو نزل خاتا أوف تقول قدام مالتي ديمقراطسي بتخبل لي يخلي تطعيتا زي قرص ايلاتنا صبغ حسابي anyways صبغ قصيلنا لنا بتزقصل زلا حوصلت انا غرماي تمالي بوست زبولو بزعبات حاوط مزقعامي ريو ناي بحقي حلنا زي قبول ነገር ድማ አንቢዮ ማለት እዩ ሶ ምስ ህግዳፍ ጥዕምዝጊ ርክብ ገይሩ ክትብልሲ ዋ እዝስ بفصم تأمر يبقى زي وعلى مخنياتو بحرياتو نخوب سلازي عدم مالتي بحرياتو نطلع قنبح زي عدم ما يكون حق تحاشي سفلتو طعمز قاني ناب هقداف طلع قنبح زبل والحنت نقر زي بلو قلت رخيمنا نزوغن نقر سفيك قبل ولدي انت فيك زي فيك زبل عليك كابنا إثيوبيا ندو صايغي كابتنا إثيوبيا تبت فايل نمبر غير كاو صايغ عليها فيغر اوت غورو اكن زي حجي فوتوشوبيا غدغليلو مستزارو سبات نيرو مالتيو اب فيدرال مجمريا درجه فرد بيت لميكورا مدب ترኛ ችሎት አብ ዝብልዩ አዲስ አበባ ማለት እዩ እዩ ተخصيص ና ሻዕብያ ሰላለ ኮይኑ ተረኺቡ ዝብላሎ ሕጂ መብዛሕቱ ግዜ ብዙሓት ሰባት ነዚ ፎቶሾፕ ኦፍ ኮርስ ስራሕ ይኽእል እዩ ፎቶሾፕ ጣዕሚ ናይ ምቅንባር ስራሕቲ ሞርክ ስራሕ ይኽእል እዩ እቲ ዶክመንት ኣብ ኢዱ ዝሓዞ ሰብ ተዘይተረኺቡ ወይ ከዓ ብቪድዮ እናቀረፀ ብቪድዮ እውን ከምኡን ዋዕሉ እቲ ካልኦት ነገራት ብምሉኽ ስራሕ ይኽእል እዩ كالي مجابت يا قالت زي خوين تماهتم قال له يله بزح امنين تخونه جن مور بزح حسابات دبل ايجنت خوين يسرحني يرخبلو يخول يوم حتى جن نبي مدهن نبيت مدهن كازخونه حتى قريباني رمالتي كتسمعوا يخ ناطي نحنا فايل نمبر يبناكم هلنا بيت فايل نمبر غيركم قاناتكم منقد غيركم تخبوه قدح خبيت فردو صو زي سمبلي لوجيكي دراي فتحي قالوتن ابيغا رديت زلهم بجهم اتي حدا يجي تسرعوا تزاربوا بعين اسكانم بو بصوره الدبدابي تاي كم زلو كم ببالكم بتقلالا
ሹም አቶ ጥዑም ዝጊ ጣዕመ ዜግነት ኤርትራዊ አሜሪካ ነዋሪነታቸው የሆኑ ማለት አብኡ ዝነብሩ ከም ምዃኖም እዩ ዝብል ሕጂ እዚ ከዓ ወረቐት እዩ ካብ ወረቐት የልዕልዎ ዘሎ ኣብ ላዕሊ ጀሚርና ኣድራሽኡ ዝፅዋዕናዮ ሰብ ኣብቲ ዝርከበሉ ክልል ትግራይ ኣብ ውሽጢ ብምዃን ካብ ውሽጢ ዓዲ ክባረር ፍቃድ ንኽወሃብ ማለት እዩ ፍቃድ ንኽወሃበና ብዓንቀጽ 27 ንኡስ ዓንቀጽ 2 ንጥይቕ ኣለና እዩ ዝብል ኣይተ ጥዑም ዝጊ ጣዕመ ዜግነት ኤርትራዊ ኣሜሪካ ነባርነቱ ዝገበረ ከም ተቃዋሚ ኮይኑ ካብ ኣሜሪካ ናብ ኢትዮጵያ ዝኣተወ ኮይኑ ዋላ እኳ ዝፍለጥ እንተኾነ ከምኡ እውን ብዙሓት ማለት እዩ የሻዕቢያ ተቃዋሚዎች ማለት በተደጋጋሚ ክስ ቀርቦባቸው ነበር ከም ካብቶም ተቃወምቲ ሲ ክስ ቀሪቡሎም ነይሩ ብዝኾነ ግን ሕጂ ተወሳነ ማለት እዩ ካብ ዓዲ ንኽባረሩ ኣብ ክልል ትግራይ ዋላ ምዃኖም እንዳሃለዎ ማለት እዩ ካብ ዓዲ ንኽባረር ናይ ዝገበርና ኣብ ናይ ቴሌኮም ዝተገብረ ናይ ድምፂ ቅጂ ዝብል ቅዳሕ ድምፂ መሰረት ብፍጥነት የሞባይል ቅጂ መልስ እንልካለን ወደ ፍርድ ቤት የሞባይል ቅጂ መልስ እንልካለን ዝብል ክንልእኽ ኢና እዩ ዝብል ኣይተ ጥዑም ዝጊ ጣዕመ በተያዘበት ኣብ ዘለዎ ማለት እዩ ተታሒዙ እንዲባረር ፍቃድ እንጠይቃለን እዩ ዝብል ፍቃድ ንጥይቕ ኢና አዲስ አበባ ኢትዮጵያ ዝብል ነቲ ደብዳቤ ተዋሂቡ ዘሎ ናይ ፌደራል ፖሊስ ወንጀል ምርመራ እዩ ተመሳሳሊ እዩ እውን ኮማንደር ኢሎም ትሹም ክፅውዑ ይደለዩን ባይ ኤኒ ሚኒስ ግን ኣብዚ እውን ሕጂ ታይሪ ኣለኹ ሓደ ክልተ ዝኾነ ስሕተት ዝመስል ነገር እንታይሪ ኣለኹ ኣብዚ ወረቐት ክልተ ማህተም ኣሎ ተላዕለዋይ ቀን ቁጥር ገለ ዝብለሎ ዝኾነ ክልተ ግዜ ኦኬ ኣይኮነን ሓደ ማህተም እዩ ግን ተደረበ ዝመስል ነገር ኣለዎ ኣብ ታሕተዋይ ግን ክሊር ኤንድ ፕሪሳይስ እዩ ማለት እዩ ማህተም ምናልባት ፎቶሾፕ ድዩ ተቀናቢሩ ድዩ ወይ ተቀናበረን ዝብል ንዓኻትኩም ዝገድፎ ወይ ከዓ ነቲ ግዜ ምስ ወፀ ትዝብል ዘሎ ግን ኣይተ ጥዑም ዝጊ ሰላል ሻዕብያ ምዃኑ ካብ ናይ ቴሌኮም ድምፂ ካብ ናይ ሞባይል ቅዳሕ ረኺብናዮ በዚ ጉዳይ ዘረጋጊፅና ኢና ካብቲ ክስ መሰረት ተኸሲሱ ነይሩ ቅድሚ ሕጂ ብኡ መሰረት ከዓ ካብ ዓዲ ንኽባረር ፍቃድ ንሓትት ኣለና እዩ ዝብል ፅሊ ብዓይኒ ክሳይ ምሰጠ ንህልኽ ሒዙኩም ማኖ ኣይትርገፁ ምክንያቱ ብዓይኒ ስለያ የርእኩም ኣሎ ሰብ ይዕዘበኩም ኣሎ በጃኹም ሕዋተይ ብዙኾነ ሕጂ እዚ ወረቐት እዚ ንኤምባሲ ንከምዚ ካልእ ወፃኢ ጉዳያት ዝወሃብ እዩ ጥዑም ዝጊ ንመንግስቲ ኣሜሪካ ተዋሂቡ ወረቐቱ ከይዙ መስወጊ እዩ ኣብ ልዕሊ ስልጠነ ኩትር ክብረት ኣለኒ እቲ ድምፁን ክነምፅኦ ኢና ክመፅእ እዩ ኣይትጉየዩ ንዑ እውን ኤኣይ ክትብልዎ ኢኹም ጥዑም ዝጊ ትፈልጥዎ ዶ መን ገለ ክብል ከለኹ መንነቱ ይፍለጥን ሓንሳዕ ክግደፍ ብልዎ ሓንሳዕ ብርጌና ሓመድ ብልዎ ሓንሳዕ ስለላ ይብሉ ሓሙሽተ ዓመት ኢትዮጵያ ከይተኣቱ ሒዝና ነተመስልና ኣይንረክበካ ኢና ስለዚ ብስለላ ገለ ተጠርጢርካ ኣለኻ ማለት እዩ ግን ኣብቲ ውድብ ብዙሕ ውሽጣዊ ግሩፍጥ ነይሩ እዩ ሕጂ ገለ ብፆትና ብክሲ ዝመስረተለ ይመስለኒ ትኽሲ እውን ክሳብ ዕለት ታይሎም መስሪቱ ተኽሲ ብዙሕ ክኾን ይኽእል ሓደ ህግደፍ ክብል ንኽእል እዮም ስለናተናት መፂኻ ኢትዮጵያ መንግስቲ እውን ጠርጢርካ ዘሎ ብናይ ህግደፍ ሰላሊ ብዝብል እዩ በዚኣ ኻ ተጠርጢርካ ዘለኻ እንታይ ኢኻ ትብል እያ ነይራ ናይ ቅድሚ ሕጂ ሕቶ እውን ማለት እዩ እታ ደብዳቤ ዝወፀት እውን ምስኣ ተታሒዛ እያ እታ ፍቃድ ንክባረርሲ ፍቃድ ንጥይቕ ኣለና ትብል ናብ ዓዱ ማለት እዩ ኣሜሪካ ነባርነቱ ዝገበረ ናብ ዓዱ ተመሊሱ ንክኸይድ ምክንያቱ እውን ሰላሊ ኮይኑ ስለ ዝተረኸበ ትብል እያ መፅያቶ ዘላ ብዙሓት ሰባት ተዝተላእኸ ወረቐት ብደንብ ጌርና ገላቢጥና እቲ ሓበሬታታት ክሳብ ንረኽቦ ንሕና እውን ተመሳሳሊ ብዙሓት ሰባት እውን ዝበልዎ ጉዳይ ስለ ዝኾነ ሓቂ ድሓሶት ከምዚ ዝረኣኹሞ እዩ ዝመስል ማለት እዩ ክቡራትን ፍትዋትን ናይ ሎማዓንቲ ቪድዮ ነዚ ይመስል ብጣዕሚ ብሓበሬታ ዝተመልአ ብጣዕሚ ኩለንተናዊ ሓበሬታታት ዘማልአ ቪድዮ እዩ ነይሩ እንድሕር ዳ ፈቲኹሞ ናብ ካልኦት ሰባት ኣብፅሕዎ ሼር ግበርዎ ላይክ ግበርዎ ጽቡቕ ቪድዮታት ኣሎ ጽቡቕ ርእይቶ ከዓ ጽሕፉ ለለኹም ብኡ ንቐጽል ልዋም ቀነም ጉድ ላይት ንሕና ሕድርታ ሓዋት ኢማንስቱ እዩ